ሰላምትኩም አለታው ዜና ነው። ኃይልታት ትግራይ ኃይልታት ክልል አምሃራን ሰራዊት መከላከለ ኢትዮጵያን ስለ ረብሓ ሰላማውያን ሰባት ትክልልን ስለ ምርግጋጽ ሓድነት ኢትዮጵያን ኢሎም ናብ ምቁራጽ ተኽሲ ዘምርሕ ልዝብ ንኽበጽሑ ዩናይትድ ስቴትስ ደጊማ ጸዊዓ። ኣብ ክልል ትግራይ አንጻር ሰላማውያን ሰባት ብዝኾነ ወገን ዝፍጸም ስጉምቲ ሕነ ምፍዳይ ኣትሪርና እንኹንን ኩሎም ኃይልታት ንዓለም ለኸ ሕግታት ምክልኻል ሰላማውያን ሰባት ክትግብሩን ኣሜሪካ ጸዊዓላ። ንዓለም ለኸ ሕጊ ዝጥሕሱ ኩሎም ወገናት ክሕተቱ ኣሎም እውን ይብል እቲ መግለጺ። ደጋጊምና ከም ዝበልናዮ ይብል መግለጺ ዩናይትድ ስቴትስ ንውሽጣውን ኣህጉራውን ወሰንን ደዋትን ብሓይሊ ንምልዋጥ ምፍታን ተቐባልነት ዘይብሉ እዩ። ከምዚኦም ዝበሉ ጉዳያት ሃገራዊ ኣገዳስነት ስለ ዘለዎም ጉዳይ ኢትዮጵያውያን ስለ ዝኾነ ብልዝብ ናይ ህዝቢ ክፍትሑ ኣለዎም ይብል መግለጺ ሚኒስትሪ ወጻኢ ዩናይትድ ስቴትስ። ኣብ 6 ዝተፈላለያ ሃገራት ማለት ኣብ ማያንማር ወይ ከዓ በርማ፣ ቻይና፣ ኢትዮጵያ፣ ሶርያን ሱዳንን ጅምላዊ ህልቂትን ግፍዕን ይፍጸም ከም ዘሎ ዩናይትድ ስቴትስ ኣፍሊጣ። ሚኒስትሪ ወጻኢ ዩናይትድ ስቴትስ አንቶኒ ብሊንከን ትማል ሶኒ ኣብ ዝሃብዎ መግለጺ እቲ ወግዓዊ ኮይኑ ዘሎ ሪፖርት ዩናይትድ ስቴትስ ምውጋድ ጅምላዊ ህልቂትን ግፍዕን ዝብል ከም ዝኾነ እተን ዝተጠቕሳ ሃገራት ንወጻኢ ፖሊስ ኣሜሪካ ገለ ካብቶም ብርቱዓት ብድሆታት ኮይነን ኣለዋ ኢሎም አንቶኒ ብሊንከን ይቕጽሉ። We'll use all of the tools at our disposal, including diplomacy, foreign assistance, investigations, and fact-finding missions. ኣብ ኢድና ዘሎ መሳርሕና ብምሉእ ክንጥቀመሉ ኢና። ዲፕሎማሲ፣ ንሃገራት ልግስና ደገፍ፣ መስርሕ ምጽራይን ምንዳይ ሓቅን፣ ፋይናንሳዊ ዓቕምን ጽምዶን ከምዚኦም ዝበሉ ሪፖርታት ኣፍልጦና ዘዕዝዝን ውህድ ዓለም ለኸ ጸቕጢ ንኽፈጥር ዝሕግዝን እዩ። ውጽኢቱ ብደረጃ ዓለም ግፍዕታት ንኽንቈጻጸሮም ብደረጃ መንግስታት ንኽንነጥፍ እዩ ዝሕግዘና ኢሎም ንሶም። ኃይልታት ትግራይ ኣብ ዞባ ደቡብ ትግራይ መጥቃዕቲ ፈኒዮም ንከተማ ኮረም ሓዊሱ ዝተፈላለየ ከባብታት ከምዝ ተቆጻጸሩ ተገሊጹ። ኣቐባሊ ቃል እቲ ሰራዊት ኣብ ዝሃብዎ መግለጺ ኃይልታት ትግራይ ካብ 50 ክሳብ 60 ኪሎ ሜትር ዝሽፍኑ ቦታታት ካብ ኃይልታት ምክልኻል ኢትዮጵያን ኃይልታት ኣምሃራን ከም ዝመንዝዑ ገሊጾም ኣለዉ። ሙልጌታ ጽባህ ካብ መቐለ ሪፖርት ኣሎ። ኣቐባሊ ቃል ኃይልታት ትግራይ ገብረ ጻድቕ ኣብ ዝሃብዎ መግለጺ ትማሊ ሰራዊቶም ኣብ ዞባ ደቡብ ትግራይ ኣብ ዝርከቡ ዝተፈላለዩ ከባቢታት መጥቃዕቲ ከም ዝኸፈተ ተዛሪቦም። እዚ ወፍሪ ኣዴታት ትግራይ ተባሂሉ ከም ዝተሰየመ ዝገለጹ እቶም ኣቐባሊ ቃል ኣዴታት ትግራይ ወረርቲ ኃይልታት ኢሎም ብዝገለጽዎም ብዙሕ በደል ተፈጺምዎን ኢሎም ኮይኑ ግና ነቲ ቃልሲ ዓብዪ በርክቶ ዘበርከታየን በዚ እውን እዩ ብስመን እቲ ወፍሪ ዝተሰየመ ብምባል ሓቢሮም። በቲ ዝተኸፈተ ወፍሪ መጥቃዕቲ ድማ ሰራዊቶም ካብ ኃይልታት ምክልኻል ኢትዮጵያ ካብ ፍሉይ ኃይልን ሚሊሻን ኣምሓራ ዝተፈላለዩ ከባቢታት ራያ ብምምንዛዕ ተቆጻጺር ኢሎም። ሓየል ሰራዊት ትግራይ ድማ ነዘን ኣዴታት ትግራይ ዝምጥን ዝለዓለ ጅግንነት ዝለዓለ ወፊነት ብዝለዓለ ሓቦን ሞራልን ኣብ ልዕሊ እቶም ዝተገለጹ ጸላእቲ ከቢድ ጸረ መጥቃዕቲ ብምግባር ንባላ ንበሪ ተኽላይ ንኮረም ንገርጃለ ንተኣወ ዝኣመሰሉ ሓራ ብምውፃእ ሕዚ እውን ኣብ ልዕሊ ጸላእቱ ክብሪ ትግራይ መሊዩ ሳዕ ዝረጋገዝ በርቃዊ መጥቃዕቱ እንዳቐጸለ ይዝርከብ። ሰራዊቶም ካብ 50 ክሳብ 60 ኪሎ ሜትር ዝሽፍኑ ዝተፈላለዩ ቦታታት ከም ዝመንዝዐ ዝተዛረቡ እቶም ኣቐባሊ ቃል እቲ ውግእ እውን ከም ዝቐጸለ እዮም ሓቢሮም። መንግስቲ ኢትዮጵያ ኣብ ክልል ትግራይ በይናዊ ተኽሲ ጠጠው ከም ዘበለ ድሕሪ ምግላጹ ድሕሪ 2 ሰሙን እዚ ውግእ ይካየድ ከም ዘሎ ዝተሓበረ። ድምፂ ኣሜሪካ ሙልጌታ ጽባህ መቐለ። የቕንያልና ሙልጌታ እዚ ከምዚ ኢሉ ካሎ መንግስቲ ክልል ኣምሓራ ሎሚ መግለጺ ያውፅእ ኣሎ። ብመሰረት እቲ መግለጺ መንግስቲ ኢትዮጵያ ንዝወሰዶ በይናዊ ምቁራጽ ተኽሲ ድህነግ ከም ጽቡቕ ኣጋጣሚ ተጠቒሙ ኣብ ልዕሊ ኢትዮጵያን ህዝቢ ክልል ኣምሓራን መጠነ ሰፊሕ ወራርን ጥቃዕትን ጀሚሩሎ ኩሎም ኢትዮጵያውያን ነዚ ጉጅለ ራዕዲ ንዝጀመሮ ግልፂ ወራር ከም ዝኹንንዎ ናይ ኩሉ ሻዕ መሕዝነቱ ኣጠናኺሩ ከም ዝቕጽል ፈጺምና ኣይንጠራጠርን። መንግስትን ህዝብን ኢትዮጵያ ከም ዝፈልጥዎ ህዝብን መንግስትን ኣምሓራ ቀጥታዊ ግዳይ ጥቃዕቲ ዝጉጅለ ራዕዲ እዩ። ስለ ዝኾነ ቃልስና ንህልውና ህዝብናን ሉዓላዊነት ሃገርን ከም ዝኾነ ኣብ ግምት ብምእታው ንሓባራዊ ጸላኢ ብሓባር ክንፋለሞ ንሓባር ጻውዒት ነቕርብ ኣለና ከም ዝበለ እቲ ሪፖርት ገሊጹ ኣሎ። እዚ ከምዚ ኢሉ ከሎ ብሽም ራእሲ ኣሉላ ኣባነጋ ተሰይሙ ንዝተፈጸመ ወታደራዊ ስርሒት ስዒቡ ኣብዚ እዋን እዚ ድማ ወፍሪ ኣዴታት ትግራይ ኣብ ትሕቲ ዝብል ብሓይልታት ትግራይ ዝተጀመረ ሓድሽ መጥቃዕቲ ኣብ ደቡባዊ ትግራይ ንዝተወረረ መሬት ትግራይ ብምምላስ ንኮረምን ኣላማጣን ኣብ ትሕቲ ቁፅፅር ሓይልታት ትግራይ ከም ዘእተወ አማኻሪ ክልላዊ ፕሬዚደንት ክልል ትግራይ አቶ ጌታቸው ረዳ ገሊጹ። አቶ ጌታቸው በስልክ ምስ ቪኦኤ ኣብ ዘካየደው ቃለ ምልልስ
እዚ ዝካየድ ዘሎ ኩናት ምስ ህዝቢ ኣምሓራ ከተሓሕዝዎ ይፍትኑ እኳ እንተለው ህዝቢ ኣምሓራ ምስ ምዕማፅ ህፃናት ምስ ምቕታል ኣደታት ጸላኢ ሃገር ዝኾነ ሓይሊ ዓዲምካ ዓዲ ምስ ምውራርን ንብረት ምስ ምዝራፍን ዝራኽብ የብሉን ኢሉ ኣሎ ተወሳኺ ሪፖርት ድሕሪ ዜና ክቐርብ እዩ ብዝተኣሳሰረ ዜና ራያ ሓራ ንምውፃእ ሓድሽ ወተሃደራዊ ወፍሪ ምጅማሮም ወሃቢ ቃል ሓይልታት ትግራይ ኣቶ ጌታቸው ረዳ ሓቢሩ እዩ እቲ ወተሃደራዊ ወፍሪ 2 ሰሙን ድሕሪ መንግስቲ ኢትዮጵያ ዝወሰዶ በይናዊ ናይ ምቁራፅ ተጻብኦታት ስጉምቲ እዩ ኣገልግሎት ዜና ፈረንሳ AFP ካብ ጎንደር ንዝለኣኾ ጸብጻብ ኣብርሃም ተስፋልኡል ተርጊምዎ ኣሎ ምን ያሕተቕርቦያ ኣብ እዋን ጻውዒት ቴሌፎን ኣብ ተሓራ ዘውፅዋ ከተማ ኣላማጣ መንባሮም ዝሓበሩ ኣቶ ጌታቸው ረዳ ንሰራዊት ፌደራልን ሚሊሻ ኣምሓራን ንሃድኖም ኣለና ኢሎም እቶም ወሃቢ ቃል ኣብቲ ብሶኒ ከም ዝጀመርዎ ዝገለጹ ወተሃደራዊ ወፍሪ ንሰፊሕ ደቡባዊ ክፋል ዳግም ከም ዝተቆጻጸርዎ ንኣገልግሎት ዜና ፈረንሳይ ሓቢሮም ኣለዉ ብሰንኪ ብኩረት መስመራት ቴሌፎንን ካልኦት መራኸቢታትን ነቲ ዝተባህለ ሓበሬታ ብነጻ ምንጭ ምርግጋጽ ኣይተኻኣለን ንቤት ጽሕፈት መራኸቢታት መንግስቲ እውን ምርካብ እውን ኣይሰለጠን ب4 ሕዳር ብትእዛዝ ቀዳማይ ሚኒስትር አብይ አሕመድ ዝተጀመረ ወተሃደራዊ ወፍሪ ንገዛእ ሰልፊ ትግራይ ሕወሓት ካብ መዝነቱ ምእላይን ነቶም ገበነኛታት ዝበሎም ሰበስልጣን እትውድብ ኣብ ቀይዲ ንምእታውን ነይሩ ኣብ መወዳእታ ወርሒ ሕዳር ከተማ መቐለ ኣብ ትሕቲ ቁፅፅር መንግስቲ ድሕሪ ምእታዋ እቲ ሰርሒት ከም ዝተወደአ ማእኸላይ መንግስቲ ደኣ ይግለጽ እምበር እቲ ኩናት 8 ዋርሒ ይቐጺሉ ب28 ሰነ ሓይልታት ትግራይ ዳግም ንርእሲ ከተማ መቐለ ድሕሪ ምቁፅጻሮም ድማ ፌደራል መንግስቲ በይናዊ ተበግሶም ቁራጽ ተጻብኦታት ወሲዱ ሶኒ ዝጀመረ ወፍሪ እምበኣር ነቲ ኣብ ትሕቲ ቁፅጽር ኣምሓራ ዘሎ ደቡባዊ መሬት ንምምላስ እዩ ኣቶ ጌታቸው ረዳ ድማ ንነፍሲ ወከፍ ስድሪ መሬት ትግራይ ከም ልሱ ምዃኖም ጠቒሶም ኣለዉ ቦታ ደኣ ኣየነፀሩን እምበር ንሱዳንን ኤርትራን ኣብ ዘዳውብ ምዕራባዊ ወገን ኩናት ይካየድ ምህላው እውን እቶም ወሃቢ ቃል ወሲኾም ገሊጾም ኣለዉ يقنيلنا منيان أبراهمن سراويت إثيوبيا كاب اللاماتان كورمن سلزوة نحناون مربتنا قريفنا وصينا زبلو سبات كم زرخبة وكلنا مسفن الراقي زلأخو زينا قليسو بمسارة زي أشحات قول عزت وعبيتي دكانستيون هساناتن تفنقلهم فرقهم بمكاين قاليهم دما بإقرم 3 كيلومتر توقعيزم أو قبو كم زبصحو رئيتو أم زهابو قليسهم ليبل كاب اللاماتا ناب قبو زاتو تفنقلتي نتلوتي دقفو سلزنبرو كوردنا يخيليو كاب زبل ومتكعتي كم زهادومو قليسهم يام توم وهاب تريتو حيلتات تقراين اللاماتا بزيوقهم زتقوطاصرو تلفزيون إثيوبيا دما سراويت إثيوبيا علامات أقريفو دحر موصو تهنق إيلو زصوع حيلي نعلامات خمس تقوطاصر أفليتو يبل وكيلنا مسفن الراقي بسنكاب كل تقراي يكير زلو وق أمالله إثيوبيا زنبرو تقارو يأسرون أبيات النقدوم يحشاقن كم زلو زمسنا زينا قليسو زجملاوي حفصا ويكع مأسرتي كير زلو دحر دراماوي كستت وقاب كل تقراي زحالف ورحي دحر سراويت إثيوبيا موصومن حالتات تقراي نمقالة دحري مقوطارو منيو مولو ريبورت دحر زينا أو كل تقراي بزعبا زلو سباوي كونتات زقمقمة بيت مهري سباو مسالات حورات هاقرات كاب حدار جميرو يكايد أبزلو وق نزتفتسمو كبرتي مقهستات مسالات متحاس عالم لغة سباو حقتاتن عالم لغة حقتات سدتنياتاتن كم زشاقلو قليسو بيت مهري سباو مسالات حورات هاقرات أو سانو سراويت إرترا بهسوسون كرقاقص بزخئلن أقباب كاب كل التقراي نخوات صوي الله اتو بيت مهري وسيغو أب كل التقراي أب قصت سباو مسالات زي تساتفو نافر دينك قربو حتى تاينت بزمس أقباب نختقبرن أتحساسي بالله اتو بيت مهري أو سانو كلهم وقنات سراحتنياتات تقالات رديئتن أخوتهمن ككلاخلو سراحتنياتات حكمنا نأخوتهمن كابتقعات كحلو هوسبيتالاتن كالوت ماكلات عنان سباو رديئتن بسلام نغت حلالف مصوعتا أغريب الله أبتز تخيادة مسرح دمسي حزر هاقرات نتوسانة دقيفن 14 هاقرات تقايمن 13 هاقرات دما دمسة تأقو مريزان كونتات اتهم اب كل تقراي زلو ارتراويان سدتنياتات كم زشاقلوم لعلواي كوميشنر قداي سدتنياتات حبرات هاقرات قليصهم كاب حدار جميرو بسنكستول عوق اتهم سدتنياتات أهوكتن سئنت سلامن تقرقيروم كم زركبون تغيسهم علو فيليبو غراندي كلتا معسكر سدتنياتات ملؤ نملؤ عنينيان عصرتات آشاح سدتنياتات حديمهم مزي حيل الزيدو مستي كال وقينكم توهيلهم سقم تحنا مفداي كم زتوصدلهم ناي امان جبتتات بصيحنا اللو يبلو اتهم كوميشنر
ኣብ ማዓስከራት ማይ ዓይንን ዓዲ ሕርሽን ዝተፈላለዩ ሓይልታት ብለይቲ ኣብ ልዕሊ ስደተኛታት ገበናዊ ጥቃዓት ከም ዝተፈጸመ እውን ተፈሊጦሎ ኢሎም ንሶም ኣብዘን ዝሓለፋ ሰሙናት ኣብ ማይት ኤርትራውያን ኣብ ሽረ ከም ዝተኣሰሩ እስራት ስደተኛታትን ሓተት ዕቋን እንተሃልዮም ንክፍትሑ ንሰበስልጣን መቐለ ሓቲትና ኣለና እውን ኢሎም ብዛዕባቶም ይቃልሑ ዘለዉ ከበድቲ ገበናት ምፅራይ ንክግበረሎም ንፌደራል መንግስቲ ኢትዮጵያን ክልላዊ መንግስቲ ትግራይን መፀዋዕታ ከም ዝቐረበ እውን ፊሊፖ ግራንዴ ጠቒሶም እዮም ኢትዮጵያ ካልኣይ ዙር ክታበት ኮቪድ-19 ኣብ ኣዲስ ኣበባ ካብ ጽባሕ ጀሚሩ ኣብ ኩለን ክልላት ድማ ድሕሪ 3 መዓልታት ከም እትጅምር ኣፍሊጣ ብምኽንያት ስራሕ ተቓላዕቲ ዝኾኑ ዘወርቲ ህዝቢ ዘመላልሳ መኻይን መማሃራን ሰሙያ መራኸቢ ብዙሃን ሰራሕተኛታት ባንክን ካልኦትን ንፈላማይ ክታበት ከም ዝወሰዱ ሚኒስትር ጥዕና እቲ ሃገር ዶክተር ሊያ ታደሰ ገሊጸን ኣለዋ ኣብ ኢትዮጵያ ክሳብ ትማል ኣብ ዘሎ ግዜ ምርመራ ካብ ዝተገብረሎም 3 ሚልዮን ሰባት ኣብ ልዕሊ 277,000 ሰባት ቫይረስ ኮሮና ከም ዝተረኸበ ተፈሊጡ ኣሎ ይብል ሪፖርት ፀሃይ ዳምጠው ካብ አዲስ አበባ ፖለቲካውያን መራሕቲ ሄይቲ ሓቢሮም ክሰርሑ ፕሬዚደንት ባይደን ፀዊዖም ብሰንኪ ቅንፀላ ፕሬዚደንት ሄይቲ ዝነበሩ ጀቨነል ሞዊስ ዝተፈጥረ ፖለቲካዊ ሓጓፍን ክስዕብ ዝኽእል ቅልውላውን ዝተሻቐሉ ናይ ኣሜሪካ ፕሬዚደንት ፖለቲካውያን ሄይቲ ሓቢሮም ንክሰርሑ ይምሕፀኑ ኣለዉ نمسكن بترن زينا زردو دمس أمريكايو نابت فلماي سبسام تنحلف وفري أديتا تغراي بزبل بحيلتا تغراي بزتسيما وفري نكورا من علاماتان أبتحت قوصر بحيلتا تغراي مئتاهم أما حرك اللي منغستي تغراي أتو جيتاچو ردا غليصوم أزيز كايزلو كينات مس حزبي أمحارا كتا حزبو يفتنو كوانتا هالو حزبي أمحارا مس معماص حصانات مس مقتال أديتاتن صباي حاجر أعطيها عد مس نورارن نبرت مس مزراف تتحازى كبري يبولن إلى مالو نأتو جيتاچو زراربت سارة في الصحية زرزروك تأربويا أم معرابن دبوبن تغراي وخيناتي كايد مهلاو حبريتاتات يحبرو لمسولوس أما خاري بريزيدنت منغست تغراي جيتاچو ردا نVOA خمزبلو علامة حيلتاتن منغستن تغراي كلن كبابتات تغراي كاب سراويت إرترا حيلي مكلخال فيدرالن حيلتات أمحران مليئوم نتسا سقاب زواتون تقعات حزب تغراي نمو حاسن مخانو تزاريبوم الثاني علامة ذاتنا نمسس أمزخ الخوي والحلال من غيرنا أوزكو أسمراني مخاد تبار داراني مؤتاو إساراني مؤتاو دقيت يبلنان أوزيك كير قون خلالو ناي أبي أحمد شفاتو نحزب تغراي سقعات يقولون لخونتها تنفت على الدسابة مخاد لا يتخوينو زغلا زغب أقول لك نمجوار أديسا مخاد لا يتوين خنقولوا إنا أديسا أنا مخاد دليلنا لا يرضى شفاتو هذا زغلا يسقعت خونلو جنوسايد فتصولو حديثات زلفولو لا حرصت نورة ناوتي زوتفولو خونتات دون البان اسمرا قناتو لا يتوين خنقولوا إنا عاوز ترتاح كل أول وانا نتقل نعيزنا وحسنا ذلو هلونا نمرقات كل عين السجون خلصنا هذه تسمعنا زوبي مثلا قدم كبر رئيس ممحدار كل الأمحرة أتو أغنيو تشاجر مس VOA أبز جبر وقال محتت حوحات بحيل زوسدم كبابتات تجرأيهم نيرم حزب دما واقع خفيلو الليو والكايت تأجدين رايان كمالسي مبال زي حسابيو إلهم نيرم نعمارن نطلو يتقاتو فلا على ما رجي تنقساقسو سلاله إنيا كتبي اللي في ميمتا ماناچونم تقات ለመከላከል የሚያስችል ብቃቱም ችሎታው ማለት ነው። የአማራ ህዝብ ከሁሉም የኢትዮጵያ ብሔር ብሔረሰቦች የተጋባና የተዋለደ ህዝብ ነው። ስለዚህ እዚህ አካባቢ የሚኖሩ የትግራይ ነዋሪዎች ንኣምሓራ ነፂሉ ንምጥቃዕ ይንቀሳቐስ ብምህላው ንሕናውን ካብ ሕወሓት ንዝመጽእ ዝኾነ ዓይነት ተጻብኦ ዝምክት ሓይልን ዓቕምን ኣለና እዩ። ህዝቢ ኣምሓራ ምስ ኩሉ ተዋሊዱን ተዛሚዱን እዩ። ብምዃኑ ኣብዚ ከባቢ ዝርከቡ ተወለድቲ ትግራይ ብሰላም ልሙድ ናብርኦም ክቕጽሉ ይኽእሉ እዮም። ዝኽልክሎም ኮነ ዝትንክፎም ዝኾነ ሓይሊ የለን ዓዶም እዩ። تلاقت حوحات انتهى اليوم جن نايز خواني يخون بهر تولتي سجوم تخن وسدينا يمزبلو أتوجيتاتشو إذا مسكبرن من الناتن حزب أمحرة خط أساس روز فتنو جلتات هلو نحنا مسكبر سعيرون مسكور بابتو تسمامعون زنبر حزب أمحرة بأسيه بلناني لهم جبار أمحرة سعير زنبر مسكور بابتو سلام مسحواتو سلام كنبر بدل أمحرة وشوف أسيرنا نقول تارجت قبل ونقص قبل أو شفاتو أو قتلت ديتات أو قتلت سنة تقول كيف نحن سرحنا فإذا قتلت ديتات تتقتلهم خوري خلنا كايدو
ولا حدا من حالة تجيك حزني معنا وناتهم زوج شفاته برات إذا مش قاعد مصوم أصلا منهم أو زود ثلاث آلاف دولار زوج شفاته اليوم لعلي سنوات تجري أو لعلي نوية تجري أو لعلي حفظة تجري أو لعلي هزو تجري سكات خوينا من قصر لهنا ناس كل يغلن بحيني ريفرس كنقولنا ስለዚህ በዛ ጉዳይ ዚኣ ክብሬ ክልካ እዩ ወላ ሓደ መሓላ እንተልዩ ክሓዝን እዩ ማለት እዩ አቶ ጌታቸው ኃይለታት ኤርትራ ሕዝውን ኣብ መሬት ትግራይ ከም ዘለውን ስጋብ መሊኦም ካብ ትግራይ ዝወፁ ትግራይ ካብ መንግስቲ ፌደራል ክትረኽቦ ዝግባኣ ኣገልግሎት ስጋብ እትረክብን ብሓይልና ኩነታት ናብ ንቡር ክንመልሶም ኢና ኢሎም ካብ ከባብታት ደቡብ ትግራይ ብሳተላይት ስልኪ ምስ ቪኦኤ ኣብ ዝገበርዎ ቃለ ምሕተት ኣብዚ እዋን ነቲ ቅድም ኢሉ ብኣሉላ ኣባ ነጋ ተሰይሙ ዝካየድ ዝነበረ ውግእ ስዒቡ ሕዚ ዝካየድ ዘሎ ድማ ወፍሪ ኣዴታት ትግራይ ተሰይሙ ዛጊድ ድማ ንከተማታት ኮረምን ኣላማጣን ሓዊሱ ኣብቲ ከባቢ ዝርከቡ መሬታት ትግራይ ኣብ ቁጥጥር ሓይልታት ትግራይ ምእታዎም ተዛሪቦም ኣብ ልዕሊ ብርክት ዝበለ ፍሉይ ሓይሊ ምሓራ ናይ ፌደራል ሓይልታት ዝተጀመረ መጥቃዕቲ ትማሊ ሙሉ መዓልቲ እስካዕ 8 ሰዓት ዝተገብረ ኦፕሬሽን ኣባይ ቴዎድሮስ ሰምኑ ገለ ዝበሃሉ ዝሓትዮም ብርክት ዝበሉ ናይ ምሓራ ፍሉይ ሓይሊ ብርጌዳት ሙሉእ ዝተደምሰሱ ዘሎ ናይ መከላከያ ዝበሃል ሰራዊት ዘሰለፎም ሓይልታት እውን ሙሉእ ዝተደምሰሱሉ በዚ መንገዲ እዚ ኮረምን ኣለማጣን ሓውስካ መብዛሕትኡ ናይ ደቡብ ትግራይ ከባቢታት ነፃ ዝወፀሉ ኩነታት ተፈጢሩሎ ናይ ፀላኢ ሓይልታት ኣቶም ድጋሚ ክመፁ ዝኽእልሉ ዕድል ንምኽላእ ዝኽእል ቀፃሊ ኦፕሬሽናት እውን ይካየደሉ ወፍሪ ኣዴታት ትግራይ ተሰየመ ወፍሪ ምስማን ኣማኻሪ ፕሬዚዳንት መንግስቲ ትግራይ አቶ ጌታቸው ረዳ ድሕሪ 8 ኣዋርሕ ንፈለማ እዋን ምስ ቪኦኤ ብቋንቋ ኣምሓርኛን ትግርኛን ንቅልውላው ትግራይ ኣመልኪቶም ኣብ ነባራውን ህልውን ኩነታት ዘካየድዎ ቃለ መሕተት ኣብ ናይ ጽባሕ መደብና ክቐርብ እዩ ነመስግን ሳራ ሬድዮ ድምፂ ኣሜሪካ ትሰምዑ ኣለኹም ናብ ካልኣይ ጸብጻብ እንትንሓልፍ ብ10,000 ዝቁጸሩ ነበርቲ ከባቢታት ኣላማጣ ዋጃን ጥሙጋን ኩናት ሰጊኦም ናብ ከተማ ቆቦን ወልድያን ከም ዝሃደሙ ይግለጽ ኣሎ መስፍን ኣራጌ ካብ ደሴ ዝለኣኾ ጸብጻብ ተወልደ ወልደ ገብርኤል ካቕርቦ እዩ ሽምና ይተዓቀበልና ንቤተሰብና ስለ ንሰግእ ዝበሉን ካብ ኣላማጣን ቆቦን ከም ዝመፁ ዝዛረቡን ነበርቲ ንሕና እውን ንሰራዊት ምክልኻል ስዒብና ወፂና ኣለና ይብሉ እንደ ራያነቴ ራያ ውስጥ በነጻነት እንዳልኖር ነው እንግዲህ አሁን ተፈናቅዬ የመጣሁበት ሌፍም ብዙ ችግሮች ደርሶብናል ከም ራያ መጠን ኣብ መሬት ራያ ብናጽነት ምንባር ሲኢነ ተፈናቂለ መጽየ ዘለኹ ህወሓት ኣብ ስልጣን ከለውን ብዙሕ ኣደራዕ ወሪድና እዩ ሕብረተሰብ ራያ ኣፍሉጦ ይወሃቦ ኢልና ሕቶ ስለ ዘቕረብና እቲ መንእሰይ ንስደት ዘምራሓሉን ኣብ መርሳን ቆቦን ተዓቂቡ ዝነበረሉን እዋን ነይሩ ድሕሪ ወፍሪ ምኽባር ሰላም ድማ ናብ ዓዱ ተመሊሱ እዚ ህዝቢ ግን ብሕወሓት ክመሓደር ኣይደልን እዩ ይብል እዚ ወዲ ራያ ሕጂ ድማ ደቂ መኾኒ ዝድብደቡን ዝእሰሩን ኮይኖም ተዓፊኖም ዝተወስዱውን ኣበይ ከም ዝኣተዉ ኣይፍለጡን ኢሉ ህወሓት ብሸነኽ ኣላማጣን ቆቦን ኩናት ጀሚሮም ኣለዉ ይብል ኣስዒቡ ድሕሪዚ ኣሽሓት ቆልዑትን ኣንስትን ዝርከብዎም 30 ኪሎ ሜትር ብእግሪ ተጓዒዞም ከተማ ቆቦ ምእታዎም እቶም ነበርቲ ይገልጹ ካብ ኣላማጣ ናብ ቆቦ ተፈናቂሎም ዝኸዱ ወሃብቲ ርእቶ ነቲ ለውጢ ይድግፉ ምንባሮም ድሕሪ ምሕባር ብምኽንያት መርገጾም ክወርዶም ካብ ዝኽእል ስግኣት ምህዳሞም ይገልጹ ካላማጣ ወደ ቆቦ የመጣ ነው እኛ የለውጥ ደጋፊ ስለነበር ተነግ ደግሞ የለውጥ ደጋፊ በግፍ ባፈናና በእስር ስለሚያንገላታ ካብ ኣላማጣ ናብ ቆቦ ዝመጻና ደገፍቲ ለውጢ ስለዝነበርና ትህነግ ድማ ንደገፍቲ ለውጢ ብግፍዒ ብማእሰርትን ዓፈናን ስለ ዘከላብት ደቂ 9-10 ዓመት ሕፃናት ከይተረፈ ኣሰሊፉ እዚ ንሪኦ ዘለና ነገር ይገብር ስለ ዘሎ ናይ ከምዚኦም ግፍዒ ተቋደስቲ ከይንኸውን ሃዲምና መፂና ኣለና ይብል መንግስትን ሰብኣዊ ጉድኣት ይሕስበና እዩ ዝብሉ ኣካላትን ይርድኡና ይብሉ እዞም ተፈናቐልቲ ኣብ ጸጋሚ ኩነታት ከም ዘለዉ እውን ይገልጹ እቶም ነበርቲ ናይ ሕወሓት ሓይሊ ንከተማ ኣላማጣ ብዘይውግእ ምቁፅጻሩ ክገልጹ ከለዉ ካብ ወገን መንግስቲ ዝተዋህበ መብርህ የለን ቴሌቭዥን ኢትዮጵያ ኣብ ናይ ቀትሪ ፈነውኡ ትህነግ ኢሉ ዝፀውዖ ሓይሊ ንምውፃእ ሰራዊት ምክልኻል ስዒቡ ንኣላማጣ ከም ተቆጻጸረ ካብ ምግላጽ ሓሊፉ ዝሃቦ ዝርዝር የለን
ካብዚ ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ እዩ። ክንቕፅል ናብ ሳልሳይ ጸብጻብ። ኣብ ክልል ትግራይ ን8 ዋርሕ ብዝዘለቐ ግጭት ዘርኢ ዕላማ ዝገበረ ሓድሽ መጥቃዕቲ ኣብ መላእ ኢትዮጵያ ኣሽሓት ተወለድቲ ትግራይ ብሰበስልጣን ይእሰሩን ናይ ንግዲ ትካላቶም ይዕፀውን ኣለዉ ክብሉ መሰኻኸር ገሊፆም። ንጸብጻብ ኤፒ ገብረ መድህን ካቅርቦ እዩ። ወታደራት ኢትዮጵያ ካብ ከተማ መቐለ ምስ ኣንሰሓቡን መንግስቲ በይናዊ ተኽሲ ጠጠው ናይ ምባል ስጉምቲ ድሕሪ ምውሳዱን ዳግም ዝተልዓሉ ሓይልታት ትግራይ ናብ ዋና ከተማ መቐለ ምእታዎም ስዒቡ ዝተኸሰተ ዘደንቕ ለውጢ ስዒቡ እዩ እቲ ማእሰርቲ ከም ብሓድሽ ቀፂሉ ዘሎ። ኣብ ትግራይ ሰባት ንምሕጋዝ ንምግብን ካሊእን ገንዘብ ዘተኣኻኸበትን ኣብ ልዕሊ ሲቪላትን ዝተፈጸሙ ግፍዒ ድምፃ ክተስምዕ ዝጸንሐትን 32 ዓመት ዝዕድሚኣ ጠበቓ ሕጊ ሜሮን ኣዲስ ኣሶሺየትድ ፕሬስ ኤፒ ኣብ ዝሃበቶ ቃለ ምልልስ ክልተ ናይ ሲቪል ዝተኸድኑ መኮንናት ፖሊስ 21 ሰነ ኣዲስ ኣበባ ናብ ዝርከብ መንበሪ ገዝኣ መጺኦም ኣጽዋር ብምቕማጥ ከም ዝኸሰስዋ ትዛረብ። ስዒቡ ዩኒፎርም ዝተኸደኑ 10ታት ፖሊሳት ብዘይ ናይ ቤት ፍርዲ ትእዛዝ ንገዝኣ ከም ዝፈተሽዎ ትገልጽ። ዝኾነ ይኹን ኣጽዋር ከይረኸቡ ምስ ተረፉ ናብ ፖሊስ ጣብያ ወሲዶም ንሓይልታት ትግራይ ደጊፍክን ኣብ ማሕበራዊ ሚድያ ጽልኢ ዘርጊሕኽን ብዝብል ተኸሲሳ። ፖሊስ ንጁንታት ሕግዝ ከም ዝጸንሐት ነጊርዋ። ናይ ህፃናትን ግዳያት ኩናትን ጢሜትን ጾታዊ ግሰትን ዝገልጽ ኣብ ፌስቡክ ብምልጣፍ ኣብ መንጎ መንግስትን ህዝቢ ትግራይን ቅርሕንቲ ትፈጥርለኺ ኢሎም ንትብል ንሳ ምስ ተፈትሐት ካልኦት ክልተ ኣዝማዳት ተኣሲሮም። ኣብ ዝሓለፈ ሰሙን ዝተፈትሐ ካሊእ እሱር 10ታት ተጋሩ ኣብ ወሰን ከተማ ኣዲስ ኣበባ ኣብ ዝርከብ ማእኸል ከም ዝተተሓዙን ኤፒ ገሊጹ። ፈለማ ምስ ተዋጋእቲ ትግራይ ርክብ ከም ዘለና ከም እንጥርጠር ነጊሮምና። ኣብ ቤት ማእሰርቲ ምስ ኣተና ግን ንኣሸበርትን ምሕጋዝ ገንዘብ ከም እንልእኽ ክኸሱና ጀሚሮም። ብሓይልታት ትግራይ ዝተማረኩ ኢትዮጵያውያን ክሳብ ዝፍትሑ ከም ዘይፈትሑና እውን ይገልጹልና ነይሮም ኢሉ ንሱ። ዋላ ሓደና እውን ናብ ቤት ፍርዲ ኣይቀረብናን ኢሉ ብምውሳኽ ከምቶም ካልኦት ንድሕነቱ ብምስጋእ መንነቱ ኣይገለጸን። ፌደራል መንግስቲ ንናይ ትግራይ ገዛኢ ፓርቲ ኣሸባሪ ጉጅለ ኢሉ ስለ ዝመደቦ ኣብ መላእ እታ ሃገር ዝርከቡ ተራ ሲቪላት ወይ ድማ ተወለድቲ ትግራይ ብዛዕባ ተፈጺሙ ዝበሃል ግፍዕታት ኩናት ክዛረቡን ኣብ ዓለም እቲ ዝኸፍዕ ዓጸቦ ኣንጸላልይዎም ዘለዉ ኣማእቲ ኣሽሓት ናብ ዝነብሩሉ ክልሎም ረድኤት ክልእኹን እንተደለዩ እውን ኣብ ከቢድ ጸቕጢ ይርከቡ። ሓይልታት ኢትዮጵያ ምስ ኣንሰሓቡ ቀዳማይ ሚኒስትር ኣብዪ ኣሕመድ ተራ ሰባት ወይ ተጋሩ ንተዋጋዕቲ ትግራይ ደጊፎም ክብሉ ኸሲሶም። እቲ ሓድሽ ማዕበል ማእሰርቲ ብሰበስልጣን ጸጥታ ወግዓዊ ኣፍልጦ ኣይተውሃቡን። ወሃብ ቃል ፖሊስ ፌደራል ጄይላን ዓብዲ ንሕቶ ኤፒ ኣይመለሱን። ግን ፌደራል ፖሊስ ኣዲስ ስታንዳርድ ንዝተባሃለ ሚድያ ዘርኢ መሰረት ገይርና ኣይነኣስርን ክብል ተዛሪቡሎ። ናይ ኢትዮጵያ ሰብኣዊ መሰላት ኮሚሽን ንማእሰርቲ ተወለድቲ ትግራይን ኣብ ትግራይ ምስ ዘሎ ኩነታት ተኣሳሲሩ ንዝተፈጸመ ማእሰርቲ ሰራሕተኛታት ሚድያን ይከታተሎ ከም ዘሎ ሓቢሩ ከም ዝበሉ ስጉምታት ሓደጋ መንነት መሰረት ዝገበሩ መጥቃዕታት ክፍጸሙና እዩ ዝብል ህዝባዊ ስኽፍታ ዘጋድድ እዩ ኢሉ ኣብ ዘውፅኦ መግለጺ ንኤፒ ቃሉ ዝሃበ ኣክቲቪስት እቶም ማእሰርታት ኣብ ዓበይቲ ከተማታት ዝፍጸም ዘሎ ይመስል ይብል። ሰብ ሙያ ሕጊ ተወለድቲ ትግራይ ንኮሚሽን ሰብኣዊ መሰላት ኢትዮጵያ ዝለኣኽዎን ኣብ ኢድ ኤፒ ዝኣተወን ደብዳበ ናይ ኣሽሓት ሰባት ዕፃ ኣይፍለጥን ይብል። ኣብ ኣዲስ ኣበባ ኣብያተ ምግቢ፣ ባራት፣ ካፌታትን ካልኦት ቦታታትን ሓዊሱ ብተጋሩ ዝውነኑ ኣማእቲ ትካላት ንግዲ ብምስምስ ስኽፍታታት ጸጥታ ተዓሽጎም ኣለዉ ይብል እቲ ደብዳበ። ብዘይ እኹል መርትዖ ንመሰላት ዜጋታት ዝጥሕስ ሓደገኛ ተግባር ስለ ዝኾነ ኣብ ልዕሊ ተጋሩ ይካየድ ዘለዎ ፍሪ ደው ክብል ኣለዎ ኢሉ እቲ ደብዳበ። በዓል ሙያ ሕጊ ተስፋ ኣለም በርሀ ብዓሰርተታት ኣሽሓት ዝግመቱ ተኣሲሮም ኣለዉ ኢሉ ኣሎ። ስድሮኦምን ናይ ሕጊ ጠበቓታቶምን ክበጽሕዎም ኣይተፈቐደሎምን። ተፈጺሙ ዝበሃል ናይ ገበን ክስ እውን የለን። ብንጹር ዘርኢ መሰረት ዝገበረ እዩ ክብል ወሲኹ ይገልጽ ተስፋ ኣለም። ጸጋዝ ኣብ ኪዳኑ ዝተብሃለ ኣንጻር ኣብ ትግራይ ዝፍጸም መግሃስታት ሰብኣዊ መሰላት ወፍሪ ናይ ዘካይድ ወለንተኛ ጉጅለ ሲቪል ማሕበረሰብ ኣተሓባባሪ ፒጃማ ተኸዲኑ ቴሌቭዥን ይርኢ ኣብ ዝነበረሉ እዋን 22 ሰነ 2013 ዓ.ም ከም ዝተኣሰረ ስድርኡ ይገልጹ። ናይ ቤት ፍርዲ ትእዛዝ ኣይቀረበን፣ ብወግዒ እውን ኣይተኸሰሰን። ሰበስልጣን ናይ ሕጊ ጠበቕኡ ንዝኾነ ንተስፋ ኣለም በርሀ ተፈቲሑ ኢሎም እንተተዛረብዎ እውን ዛጊድ ሓለዋቱ ኣይፍለጥን።
ሰማዕትና ቀጺሉ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ ክንበብ እዩ። ዩናይትድ ስቴትስ ሰሜን ኮርያ ኣብ ልዕሊ ህዝባ እተብጽሖ ዝተፈላለየ ጥሕሰት ሰብኣዊ መሰላትን ገደባት ናጽነት እምነት ወይ እውን ናጽነት ዝመረጽዎ ሃይማኖት ምስዓብ ምኽልካል ሓዊሱ በብእዋኑ እተብጽሖም ምንግልትዓት ደቂ ሰባት ልዑል ሻቕሎት ፈጢሩላ ይርከብ ክብሉ ላዕለዋይ በዓል ስልጣን ጉዳያት ወጻኢ ዳንኤል ነይደል ተዛሪቦም ክብል እቲ ርእሲ አንቀጽ ሓተቱ ይጅምር። ከም ጸብጻብ ዓለም ለኸ ናጽነት ሃይማኖት መንግስቲ ሰሜን ኮርያ ኣብ ዝኾነ ዓይነት ሃይማኖታዊ ምንቅስቓስ ንዝሳተፉ ውልቀ ሰባት ምቕታል፣ ምስቓይ፣ ምእሳርን ኣካላዊ ማህሰይትን መብጽሑን ቀጺሉሉ ይርከብ ይብል። ናይታ ሃገር ደረት ተበጻሕነት ብቐሊሉ እዋናዊ ሓበሬታታት ዘይምርካብን ኣብ ልዕሊ ውልቀ ሰባት ዝፍጸሙ በደላት ዝምልከት ዝርዝር ሓበሬታ ንምርካብ ኣጸጋሚ ኮይኑ ቀጺሉ ይርከብ። ከምኡ እውን ኣብ ውሽጢ እታ ሃገር ዝርከቡ በዝሒ ሃይማኖታትን ኣባላቶምን ንምግማቱ ኣጸጋሚ ገይርዎ ይርከብ። ኦፕን ዶርስ ዩኤስኤ ዝተባህለ ዘይመንግስታዊ ትካል በብዓመቱ ካብ 50 ስጋብ 70,000 ዝበጽሑ ኮርያውያን ክርስቲያን ብምዃኖም ጥራሕ ናብ ቤት ማእሰርቲ ይዳጎኑ ክብል ግምቱ የቕምጥ። ኣብ 2020 ወርሒ ጉንበት ክርስቲያናዊ ሕብረት ዝተባህለ ትካል ዓለም ለኸ ከባቢ 200,000 ዝኾኑ ውልቀ ሰባት ኣብ ቤት ማእሰርቲ ከም ዝርከቡን መብዛሕትኦም ድማ ምኽንያት መእሰሪኦም ክርስቲያን ብምዃኖም እዩ ይብል። ደቡብ ኮርያ ዝመቐመጥዩ ዘይመንግስታዊ ማእኸል ሓበሬታ ሰብኣዊ መሰላት ብኣቆጻጽሪ ኣውሮጳ ካብ 2007 ስጋብ ታሕሳስ 2019 ካብ ሰሜን ኮርያ ሃዲሞም ደቡብ ኮርያ ዝኣተውን ካልኦትን ብምጥቃስ ንናጽነት ሃይማኖት ዝምልከቱ ጥሕሰት ሰብኣዊ መሰላት ዘምኽንያቶም 1414 ምርካቡ ሓቢሩ እዩ። ከምኡውን 126 ቀትለትን 94 ድማ ኣበይ ከም ዝኣተው ዘይፍለጡን ሓዊሱ። ከም ኣቆጻጽሪ ኣውሮጳ ኣብ ጥቅምቲ 2020 ማእከሉ ኣብ እንግሊዝ ዝገበረ ምልዕዓል መጻኢ ኮርያ ወይ ድማ KFI ዝተባህለ ዘይመንግስታዊ ትካል ካብ 1990 ስጋብ 2019 ኣምሊጦም ብህይወት ዝተረፉን ግዳያት መሰል ጥሕሰት ሃይማኖታዊ ናጽነት ስደተኛታት ዝገበሩ 117 ቃለ መሕተት ዘመበገስ እዩ ሓበሬታ ኣውፅኡ እዩ። እቶም መርመርቲ 273 ውልቀ ሰባት ኣብ ዝተፈላለዩ ሃይማኖታዊ ኣገልግሎታት ተሳቲፍኩም ወይ እውን ርክባት ኣለኩም ተባሂሎም ዝተቐጽዑ ይርከብዎም ይብሉ። KFI ከም ዝበሎ ንማእሰርቲ ዘየቋርጽ መርመራን ክትትልን ኣብ ልዕሊ ስድሮኦም መቕጻዕትታት ምውራድ ወይ እውን ኣካሎም ምጉዳል፣ ጾታዊ ጥቕዓት ምፍጻም፣ ብኣስገዳድ ጽንሲ ክቋረጽ ምግባርን ኣብ ኣደባባያት መስቃልን ዝኣምሰሉ መቕጻዕትታት ዝተፈርዶም ምንባሮምን ሓቢሩ። ኣብ 2020 ኦፕን ዶርስ ዩኤስኤ ንተኸታተልቲ 19 ዓመታት ሰሜን ኮርያ ዜጋታታ ክርስቲያን ብምዃኖም ጥራሕ ንስደት ዝሳጥሑላ ቀዳሚት ሃገር ገይሩ ኣብ ዓመታዊ ትዕዝብቲ ዓለም ዝሕብር ዝርዝር ሓበሬትኡ ኣስፊርዋ እዩ። ዘይመንግስታዊ ትካላትን ካብቲ ሃገር ዝመጹ ስደተኛታትን ከም ዝብልዎ መንግስቲ ኣብ ምንቅስቓሳት ሃይማኖት ዝተሳተፉ ኣባላት ስድራ ይኣስር ወይ እውን ኣብ ስድሮኦም ሓደጋ ይብጽሕ ክብሉ ይዛረቡ። ከም ሓበሬታ ኦፕን ዶርስ ዩኤስኤ ክርስቲያን እሱራት ሰሜን ኮርያ ብገበን ክቕጽዑ ከለው ከም ገበነኛታት ፖለቲካ ናብ ናይ ጉልበት ስራሕ የእትውዎም ወይ እውን ይቐትልዎም ይብል። ብምዃኑ ዩናይትድ ስቴትስ ጉዳይ ሰብኣዊ መሰል ማእከል ደጋዊ ፖሊሲ ኣጌራ ንምጥቃም ድሌት ከም ዘለዋ ላዕለዋይ በዓል ስልጣን ጉዳያት ወጻኢ ዩናይትድ ስቴትስ ዳንኤል ናዳል ተዛሪቦም። ከምኡውን ፈጸምቲ ጥሕሰት መሰል ናጽነት ሃይማኖት ናብ ሕጊ ክቐርቡ ዝሓወሰ ስራሕ ከም እትሰርሕ ሓቢሮም ክብል እዩ እቲ ርእሲ አንቀጽ ሓተቱ ዝዛዘመ። ዝሰማዕኩምዎ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ እዩ። በዚ ናይሎም መደብና ኣብዚ ንዛዝም ሰላም ለይቲ